ካብ ስቱድዮ ኤሪ ቲቪ ነዚ ሰዓት ዝተዳለወ ዜና መሰናድኦ ንፍልም ኣለና። ከመይ ተምስዩ ዝኸበርኩም ተዓዘብትና፣ ሰዓት 9 ኣኺሉ ንሎሚ ዓርቢ 28 ሚያዝያ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ፈለማ ኣርእስተ ዜና። ፖሊስ ትራፊክ ዞባ ደቡብ መራሕቲ ተሽከርከርትን ወነንቲ ገራጃትን ሓላፍነታውያን ክኾኑ የተሓሳስብ። ኣብ ንኡስ ዞባ እምኒ ሓይሊ ብቕዓት ትምህርቲ ንምምሕያሽ ብቴክኖሎጂ ሓበሬታ ዝተደገፈ ኣገልግሎት ይወሃብ ኣሎ። ኣብ ንኡስ ዞባ ዓዲ ቀይሕ እናወሰኸ ዝመጸ መልከፍቲ ሕማም ዓሶ ንምክልኻል ጎስጓስ ይካየድ ኣሎ። ኣብ ሱዳን ንተወሳኺ 72 ሰዓታት ዝጸንዕ ምቁራጽ ተኹሲ ክግበር ኣብ ስምምዕ ተበጺሑ። ኣብ ቡርኪና ፋሶ መዓስከር ሰራዊት ብዝተኻየደ መጥቃዕቲ 33 ወታደራት ተቐቲሎም። ሩስያን ቱርኪን ቁጠባውን ንግዳውን ምትሕብባረን ንምዕዛዝ ክሰርሓ ተረዳዲአን። ዝርዝር ዜና። እናወሰኸ ዝመጽእ ዘሎ ጥሕሰት ሕጊ ትራፊክ ዝጠንቁ ሓደጋታት ንምቁጽጻር ፖሊስ ትራፊክ ዞባ ደቡብ መራሕቲ ተሽከርከርትን ወነንቲ ገራጃትን ሓላፍነታውያን ክኾኑ ኣተሓሳሲቡ። ወኪል ኤሪና ሸዊት ገብረብርሃን ዘዳለወቶ ትሕዝቶ ፎርቱና ዓንዶም ከተቕርቦ እያ። መራሕቲ ተሽከርከርትን ወነንቲ ጋራጃትን ኣብ ዕለታዊ ንጥፈታቶም ዕቱባትን ሓላፍነታውያንን ክኾኑ ሓላፊ ፖሊስ ትራፊክ ዞባ ደቡብ ሜጀር ተኽለብርሃን ዮሃንስ ኣተሓሳሲቡ። ብምትሕብባር ጨንፈር መጓዓዝያ ምድሪ ብ26 ሚያዝያ ኣብ ከተማ መንደፈራ ምስ ወነንቲ ጋራጃትን መራሕቲ ተሽከርከርትን ኣብ ዝተኻየደ ርክብ ሜጀር ተኽለብርሃን ምጥሓስ ሕጊ ትራፊክን ሳዕቤናቱን፣ ትርጉም ሓደጋ ከምኡውን ተራ መራሕቲ መካይን ኣብ ምክልኻል ሓደጋ ኣብ ዝብሉ ኣርእስትታት ሰፊሕ መብርሂ ብምሃብ ምዕባይ ኣፍልጦ ሕጊ ብሓፈሻ፣ ኣፍልጦን ምኽባርን ሕጊ ትራፊክ ድማ ብፍላይ ውሕስነት ህይወትን ንብረትን ከም ዝኾነ ኣስሚሩሉ። ኣብ 2022 ኣብ ዞባ ደቡብ 8258 መካይን ዝርከብአን ኣስታት 12,000 ተሽከርከርቲ ብጥሕሰት ሕጊ ትራፊክ ተኸሲሰን ሕጋዊ ስጉምቲ ከም እተወስደለን፣ ኣብ ዘይሕጋዊ ምምልላስ ሰባት ካብን ናብን ተዋፊረን ዝተረኽባ 18 መካይን ድማ ነፍሲ ወከፈን 5,000 ናቕፋ ከም ተቐጽዓ እውን ሓቢሩ። መርማሪ ሓደጋታት ትራፊክ ኣቶ ጳውሎስ ኪዳነ ኣብ ዘቕረቦ ጸብጻብ፣ 351 ሓደጋታት ከም ዘጋጠመ፣ ከም ሳዕቤኑ 27 ሞትን 264 ኣካላዊ ጉድኣትን ከጋጥም ከሎ፣ ኣስታት 6 ሚልዮን ናቕፋ ዝግመት ዕንወት ከም ዝወረደ ብምሕባር፣ መራሕቲ ተሽከርከርቲ ብሕጊ ትራፊክ ክቕየዱ፣ እኹል ዕረፍቲ ክወስዱን ካብ ወልፍታት ነጻ ክኾኑን ተላብዩ። ሓላፊ ጨንፈር መጓዓዝያ ምድሪ ኣቶ መሓሪ ሃብቶ ብወገኑ፣ ሓደጋታትን ሳዕቤናቱን ንምክልኻል ሕብረተሰብ ጥንቃቐ ከዘውትር፣ ብፍላይ ድማ መራሕቲ ተሽከርከርቲ ጥዕና ተሽከርከርቶም ብግቡእ ክከታተሉን ሕግታት ትራፊክ ከኽብሩን፣ ወነንቲ ጋራጃት ከኣ ዕቱባት ክኾኑ ተማሕጺኑ። ተሳተፍቲ ብወገኖም፣ ኣብ መስመር ኣስመራ መንደፈራ ዝረአ ናህሪ መካይን ቁጽጽር ክግበረሉ፣ ዝወደቐን ዝተበላሸወን ምልክታት ትራፊክ ክጽገንን ክትካእን፣ ኣብ ከተማ መንደፈራ ዝርከብ መስገሪ ኣጋር ሕብሩ ክሕደስ፣ ንምርኣይ ዘጸግሙ ኣብ ወሰናስን ጽርግያ ዝርከቡ ኣግራብ ክጽንጸሉ ዝብልን ካልእን ለበዋታትን ርእይቶታትን ኣቕሪቦም። ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ እምኒ ሓይሊ ብቕዓት ትምህርቲ ንምምሕያሽ ብቴክኖሎጂ ሓበሬታ ዝተሰነየ ኣገልግሎት ይህብ ኣሎ። ኣብ 11 ናይ ማእከላይን ካልኣይን ደረጃ ኣብያተ ትምህርቲ ንስርዓተ ትምህርቲ ዘሐይል ብድምጽን ተንቀሳቓሲ ስእልን ዝተሰነየ ትምህርቲ ተኣታትዩ ከም ዘሎ ሓላፊ እቲ ቤት ጽሕፈት መምህር መሪሕ ኪሮስ ሓቢሮም። እቲ ተኣታትዩ ዘሎ ኣገባብ ተምሃሮ ኣብ ርእሲ እቲ መምህራኖም ዝወሃቦም ትምህርቲ ፍልጠቶም ዘስፍሕሉ፣ ናይ ቋንቋ ክእለቶም ዘማዕብሉሉ፣ ከምኡውን ተበላሓትነቶምን መሃዝነቶምን ዘዕብይሉ ምዃኑ ድማ ኣረዲኡ። ኣብቲ ኣገልግሎት ዝውዕል ኤሌክትሮኒካዊ ንብረትን መሳርሒታትን ህዝቢ ብዝወሰዶ ተበግሶ ዝተዓደገ ኮይኑ፣ ድሮ ኣብተን ኣብያተ ትምህርቲ ተኣታትዩ ኣገልግሎት ጀሚሩ ምህላዉ መምህር መሪሕ ኣብሪሁ። ርእሰ መምህራን ናይተን ኣብያተ ትምህርቲ ብወገኖም፣ ቴክኖሎጂ ዝተሰነየ ኣገባብ ትምህርቲ ኣብ ምብራኽ ብቕዓት እወታዊ ተራ ከም ዘለዎ ብምሕባር፣ ተምሃሮ ነቲ ተፈጢሩ ዘሎ ዕድል ብግቡእ ክጥቀምሉ ከም ዝሰርሑ ገሊጾም። ተምሃሮ ድማ ብስእልን ድምጽን ዝተሰነየ ትምህርቲ ንምርድኡን ንምትግባሩን ዝቐለለ ስለ ዝኸውን ብዝለዓለ ከም ዝጥቀምሉ ኣረጋጊጾም። ኣብ ንኡስ ዞባ እምኒ ሓይሊ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 40 ትካላት ትምህርቲ ኣለዋ። ኣብ ንኡስ ዞባ ዓዲ ቀይሕ እናወሰኸ ዝመጸ መልከፍቲ ሕማም ዓሶ ንምግታእ ሰፊሕ ጎስጓሳት ይካየድ ኣሎ። ወኪል ኤሪና ሚልዮን ኣፈወርቂ ብመልክዕ ጸብጻብ ዘዳለወቶ ትሕዝቶ ኣሎ፣ ሳምራዊት ሊብዮ ከተቕርቦ እያ። ኣብ ንኡስ ዞባ ዓዲ ቀይሕ ሕማም ዓሶ ካብ ዓመት ናብ ዓመት ይውስኽ ስለ ዘሎ፣ ኣብ ምክልኻሉን ምፍዋሱን ጎስጓሳት ይካየድ ኣሎ። ብ25 ሚያዝያ ኣብ ዓዲ ቀይሕ ንተምሃሮ፣ ነበርቲ፣ ሞያውያን ጥዕናን ሰራሕተኛታት መንግስትን ኣብ ዝተኻየደ ጎስጓስ፣ ሓላፊ ኣገልግሎት ጥዕና ኣቶ ወልደኣብ ገብረእግዚኣብሄር ኣብ ዝሓለፈ 3 ዓመታት ዘይነበረ ተርእዮ ሕማም ዓሶ ኣብዚ እዋን እዚ ይቀላቐል ምህላውን ኣብ ኣሰካፊ ደረጃ ምብጽሑን ብምጥቃስ፣ ህዝቢ በብከባቢኡ ናይ ምክልኻል ሜላታት ከዘውትር መኺሩ። ኣብ ሆስፒታል ዓዲ ቀይሕ ሓላፊ ህዝባዊ ጥዕና መንእሰይ ኮኸብ ተስፋይ ብወገኑ፣ ኣብ 2020 ኣብቲ ሆስፒታል ካብ ዝተመርመሩ ሕሙማት እቶም 39 ሰባት ዓሶ ከም እተረኽቦም፣ እዚ ኣሃዝ እዚ ኣብ 2021 ናብ 80፣ ኣብ 2022 ድማ ናብ 372 ክብ ከም ዝበለ፣ እተን ቀንዲ ዝጥቅዓ ዘለዋ ዓድታት ከኣ ሳፊራን ኢግላን ምዃነን ብምግላጽ፣ ምንጻግ መድሃኒት ኣብ ኣባይቲ ተጀሚሩ ከም ዘሎ ሓቢሩ። መንእሰይ ኮኸብ ኣስዒቡ፣ ነቲ ሕማምን ሳዕቤናቱን ንምቁጽጻር ህዝቢ ዓመት ምሉእ ናምስዩ ብግቡእ ክጥቀምን ከባቢኡ ከጽርን ኣተሓሳሲቡ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብግድኡ፣ ሕማም ዓሶ ሓደገኛ ስለ ዝኾነ ህዝቢ ኣብ ከባቢኡ ዘሎ ዕቋር ማያት ብወፈራታት ክደፍን፣ ከምኡውን ንዝወሃቦ ናምስያታት ኣብ ግቡእ መዓላ ከውዕሎ ተላብዩ። ኣብ 12 ምምሕዳራት ከባቢ ንኡስ ዞባ ጎኘ ውዳቤታት ህዝቢ ምሕያል፣ ኣድማዒ መደባት መኸተን ልምዓትን ንምስልሳል ብንቕሓት ክስራሕ ጸሓፊ ህግደፍ ኣብቲ ንኡስ ዞባ ኣቶ ዓብደልወሃብ ሱሌማን ኣዘኻኺሩ። ኣብ ዝሓለፈ ዓመት ህዝብን ናይ ስራሕ መሻርኽትን ኣብ ልምዓታዊ መደባት ብሓፈሻ፣ ምዕቃብ ማይን ሓመድን ድማ ብፍላይ ዘካየድዎ ውሁድ ጻዕሪ ጽቡቕ ውጽኢት ከም እተረኽቦ ዝሓበረ ኣቶ ዓብደልወሃብ፣ ብዝሓየለ ክቕጽል ከም ዝግባእ ገሊጹ። ሓረስቶት ንዝሓሸ እቶት ኣብ ምዕቃብ ማይን ሓመድን ክደፍኡ፣ ክረምቲ ከይጀመረ ድማ ኣብ ግራውቶም ዘድሊ ቅድመ ምድላዋት ከጻፍፉ ተላብዩ። ነበርቲ ብወገኖም ኣቐዲሞም ውዳቤታቶም ስለ ዘወርጸጹ፣ ኣብ ምኹዓት መስመራት ማይ ሓውሲ ከተማ ጎኘ ዘገልግል ጎዳጉዲ ዓቢ ኣበርክቶ ከም ዝገበሩ ብምጥቃስ፣ ኣብ መጻኢ ተሳታፍነቶም ንምድንፋዕ ዘለዎም ድልውነት ኣረጋጊጾም። ነበርቲ ሓውሲ ከተማ ማይ ዓይኒ ኣብ መስመር ማይ ዓይኒ ጾሮና ኣብ ህንጸት ትሕተ ቅርጺ ተዋፊሮም ንዝርከቡ ኣባላት ሓይልታት ምክልኻል እኽለ ማይ ብምድላው እንግዶት ገይሮም። ወደብቲ ናይቲ መደብ፣ እቶም ኣባላት ሓይልታት ምክልኻል ካብ መጀመርያ ወርሒ ሚያዝያ ኣብ ምስራሕ ክልተ ድንድላት ተዋፊሮም ንዘሰላስልዎ ዘለዉ ዕማም ምስጋና ንምቕራብ ነቲ እንግዶት ከም ዘዳለዉ ገሊጾም። እቲ ዝስራሕ ዘሎ ድንድላት ነቲ ኣብ ወቕቲ ክራማት ብሰንኪ ወሓይዝ ኣብቲ መስመር ከጋጥም ዝጸንሐ ምስንኻላት መሰረታዊ ፍታሕ ብምምጻእ፣ ኣብ ማሕበረ ቁጠባዊ ንጥፈታቶም ዓቢ ፍታሕ ከም ዝፈጥር እውን ሓቢሮም። ኣብቲ ስራሕ ተዋፊሮም ዘለዉ ኣባላት ሓይልታት ምክልኻል ብወገኖም፣ ህዝቢ ዝወደቦ እንግዶት ፍናኖም ዘበርኽን ንዝያዳ ኣድማዒ ስራሕ ሓይሊ ዝህብን ምዃኑ ብምጥቃስ፣ እቲ ፕሮጀክት ኣብ ዝሓጸረ ግዜ ተዛዚሙ ኣብ ኣገልግሎት ንኽውዕል ኣበርቲዖም ከም ዝሰርሑ ኣረጋጊጾም። ሓውሲ ከተማ ማይ ዓይኒ ካብ ከተማ መንደፈራ ንሸነኽ ምብራቕ ኣስታት 58 ኪሎ ሜትር ርሒቓ ትርከብ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት መንግስቲ ሱዳንን ብጀነራል መሓመድ ሓምዳን ዳግሎ ዝምራሕ ሓይሊ ወሃቢ ቅልጡፍ ደገፍን ተወሳኺ 72 ሰዓታት ዝጸንዕ ምቁራጽ ተኹሲ ክገብሩ ተሰማሚዖም። ክልቲኦም ወገናት ኣቐዲሙ ዝተበጽሐ ራብዓይ ስምምዕ ምቁራጽ ተኹሲ ትማሊ 27 ሚያዝያ ከብቅዕ ኣብ ዝተቐራረበሉ ብሳልሳይ ወገን ንዝቐረበ እማመ ከም ተቐበሉ እዩ ዝጋዋሕ ዘሎ። እዚ እቲ ግጭት ካብ ዝጅምር ሓምሻይ ምዃኑ ተጠቒሱ ዘሎ ስምምዕ ምቁራጽ ተኹሲ ካብ ሎሚ 28 ሚያዝያ ተግባራዊ ምዃኑ ድማ ተገሊጹ። እንተኾነ ግን ኣብ ገለ ከባቢታት ካርቱምን ካልእ ከባቢታት ሱዳንን ሓሓሊፉ ግጭት ይቕጽል ምህላው ናይ ቀረባ ተዓዘብቲ ገሊጾም። ውድብ ሕቡራት ሃገራት፣ ሕብረት ኣፍሪቃን ዞባዊ ውድብ ኢጋድን ምቁራጽ ተኹሲ ንምግባር ንዝተበጽሐ ስምምዕ ብምምጓስ፣ ናብ ዘላቒ ስምምዕ ንኸምርሕ ክልቲኦም ወገናት ካብ ተጻብኦታት ክሕየቡ ጸዊዖም ኣለዉ። በዚ ን2 ሰሙን ዝቐጸለ ዕጥቃዊ ግጭት ልዕሊ 500 ሰባት ከም ዝተቐትሉን ልዕሊ 4000 ከም ዝቖሰሉን ጸብጻባት ጥዕና የረድኡ። ዛጊት መንነቶም ዘይተነጸረ ዕጡቓት ኣብ ምብራቓዊ ቡርኪና ፋሶ ተደኪኑ ኣብ ልዕሊ ዝርከብ መዓስከር ሰራዊት ብዘካየድዎ መጥቃዕቲ 33 ወታደራት እታ ሃገር ከም ዝተቐትሉ መንግስቲ ኣብ ዘውጽኦ መግለጺ ኣፍሊጡ። በቲ መጥቃዕቲ 12 ከም ዝቖሰሉ ዝጠቐሱ ሰብ መዚ ቡርኪና ፋሶ ቁጽሪ ምዉታት ክውስኽ ከም ዝኽእል ኣሚቶም ኣለዉ። ሚኒስትሪ ምክልኻል ኣብ ዘውጽኦ መግለጺ ብውሑዱ 40 ካብቶም ዕጡቓት ከም ዝተቐትሉ፣ ሓያሎ ካልኦት ድማ ከም ዝቖሰሉ ኣፍሊጡ። ኣብ ቡርኪና ፋሶ ካብ 2015 ጀሚሩ ኣብ መንጎ ዕጡቓት ጉጅለታትን ሰራዊት መንግስትን ብዝካየድ ግጭት ብውሑዱ 10,000 ኣባላት ሰራዊትን በርጌስን ከም ዝተቐትሉ ዝገልጹ ጸብጻባት ሕቡራት ሃገራት፣ ልዕሊ 2 ሚልዮን ካብ ቤት ንብረቶም ከም ዝተመዛበሉ የረድኡ። ቡርኪና ፋሶን ማልን ምንቅስቓስ ሽበራውያን ጉጅለታት ንምግጣም ብሓባር ክሰርሓ ከም እተረዳድኣ ዝፍለጥ እዩ። ሩስያን ቱርክን ቁጠባዊ ምትሕብባረን ከምኡውን ንዝገብርኦ ክልተኣዊ ንግዳዊ ምልውዋጥ ንምድንፋዕ ክሰርሓ ተረዳዲአን። ክልቲአን ሃገራት ኣብዚ ምርድዳእ ዝበጽሓ መራሕተን ብማንዛ ኣብ ዝተሳተፎ ወግዓዊ ጽምብል መመረቕታን ምጅማር ኣገልግሎትን ናይቲ ሩስያ ኣብ ቱርኪ ዝሃነጸቶ ትካል መደበር ኒኩሌሳዊ ጸዓት እዩ። እቲ ኣብ ወሰናስን ማእከላይ ባሕሪ ዝተደኮነን ኣስታት 20 ቢልዮን ዶላር ዝወድአን መደበር ኒኩሌሳዊ ጸዓት ኣብ ብልጽግናን ቁጠባዊ ዕቤት ቱርኪ ዘለዎ ኣገዳስነት ልዑል ምዃኑ ምስቲ ዞባ ቅርበት ዘለዎም ተንተንቲ ይሕብሩ። እዚ ከምዚ ኢሉ እንከሎ፣ ፕረዚደንት ቭላድሚር ፑቲንን ፕረዚደንት ረሲፕ ጣይብ ኤርዶጋንን ኣብቲ ዕለት ኣብ ዝገበርዎ ናይ ቴሌፎን ርክብ፣ ሓበራዊ ወፍሪ ንምዕባይ ኣብ ምርድዳእ ከም ዝበጽሑ ተቓሊሑ። ፕረዚደንት ፑቲን ኣብ ዝሃቦ መግለጺ፣ ብ2022 ንግዳዊ ልውውጥ ሩስያን ቱርክን ልዕሊ 62 ቢልዮን ዶላር ምንባሩ እዩ ገሊጹ። ሩስያን ቱርክን ኣብ ዝሓለፈ ዓመት ኣብ መንጎአን ዝገብርኦ ንግዳዊ ልውውጥ ናብ 100 ቢልዮን ዶላር ክብ ንምባል ኣብ ዘኽእል መርሓ ጎደና ከም እተረዳድኣ፣ ከምኡውን ዘካየድዎ ክልተኣዊ ንግዳዊ ልውውጥ ብባጤራ ሩብል ናይ ሩስያ ክኸውን ከም እተረዳድኣ ይዝከር። ኣብ ምጅማር ናይዚ ዓመት፣ ቱርኪ ሓምሸይቲ ዝዓበየት ናብ ሩስያ ሰደድ ትገብር ሃገር ክትከውን ከም ዝበቕዐት ወግዓዊ ስታስቲካዊ ጸብጻባት የነጽር። ኣሜሪካን ደቡብ ኮርያን ቅልውላው ሓውሲ ደሴት ኮርያ ዝኸፍአ ኣንፈት ከትሕዝ ዝኽእል ስጉምታት ይወስዳ ምህላወን ቻይና ኣጠንቂቓ። ቻይና ንዝገለጸት ክልቲአን ሃገራት ኒኩሌሳዊ ኣጽዋር ክዓጥቃ ዝኽእላ ሳብማሪናት ኣብ መሬት ደቡብ ኮርያ ክዋደዳ ድሕሪ ምስምዐን እዩ። እቲ ክልታዊ ስምምዕ ነቲ ቅልውላው ናብ ወታደራዊ ረጽሚ ዘምርሕ ምዃኑ ዝገለጸት ቻይና ኣብ ተግባር ከይውዕል ኣተሓሳሲባ ኣላ። ኣሜሪካ ኣብ 1981 ኣብ ደቡብ ኮርያ ተመሳሳሊ ኣጽዋር ኣዋዲዳ ምንባራን ኣብ 1991 ከም ዝሰሓበቶን ይዝከር። እዚ ኣሜሪካን ደቡብ ኮርያን ከቲመንኦ ዘለዋ ወታደራዊ ስምምዕ ኣብዚ ዓመት እዚ ሓያሎ ሚሳይላት ንዝፈተነት ሰሜን ኮርያ ፈተነ ኒክሌሳዊ ኣጽዋር ከተካይድ ዝደፋፍእ ከም ዝኾነ እዩ ዝግለጽ ዘሎ። ሓበራዊ ወታደራዊ ንጥፈታት ኣሜሪካን ደቡብ ኮርያን ቀንዲ ጠንቂ ናይቲ እናኸረረ ዝመጽእ ዘሎ ኩነታት ሓውሲ ደሴት ኮርያ ምዃኑ ይጥቀስ። ሓይሊ ባሕሪ ኢራን ናብ ዝምታ ነዳዲ ከም ተዋፈረት ዝገለጻ መርከብ ትማሊ 27 ሚያዝያ ኣብ ከባቢ ወሽመጥ ሃርሙዝ ከም ዝሓዘ ኣፍሊጡ። እታ ባንዴራ ደሴታት ማርሻል ተንበልብል ዝነበረት መርከብ ካብ ኩዌት ነቒላ ናብ ኣሜሪካ ተምርሕ ምንባራ እዩ ዝቃላሕ ዘሎ። እታ መርከብ ከተምልጥ ኣብ ዝወጠነትሉ ምስቲ ጃልባ ኢራን ብምግጫዋ ሓያሎ ካብ ሰራሕተኛታታ ከም ዝቖሰሉ ኣዘዝቲ ሓለዋ ሰውራ ኢራን ሓቢሮም። ሓለዋ ሰውራ ኢራን ምስቲ ጉዳይ ብዝተሓሓዝ ጽዑቕ ምርመራ የካይድ ከም ዘሎ ኣፍሊጡ ኣሎ። ኢራን ኣብ ዝሓለፈ ክልተ ዓመታት ኣብ ማያት ወሽመጥ ፋርስ ኣብ ዝምታ ነዳዲ ከም ተዋፍራ ዝጠቕሰተን ሓያሎ መራኽብ ከም ዝሓዘት ጸብጻባት የረድኡ። ዝዓበየ ክፋል ናይቲ ክስተት ኣሜሪካን መሻርኽታን ኣብቲ ከባቢ ንዘካየድኦ ንግዳዊ ስለያዊ ንጥፈታት ዝተኣሳሰር ምዃኑ እዩ ዝግለጽ። ኢራን ኣብቲ ማያዊ ኣካል ዝካየድ ዘይሕጋዊ ምንቅስቓሳት ንምግታእ ሰፊሕ ወታደራውን ጸጥታውን ስርሒታት ከተካይድ ጸኒሓ ኣላ። ኣብ ስጳኛ ኣቐዲሙ ወርሒ ሚያዝያ ተራእዩ ዘይፈልጥ መጠን ዋዒ ከም ተመዝገበ ጸብጻባት ሜትሮሎጂ ሓቢሮም። ትማሊ 27 ሚያዝያ ኣብ ገለ ክፋላት ስጳኛ ኣስታት 39 ዲግሪ ሴንቲግሬድ ዋዒ ከም ተመዝገበ ዝጠቕሱ እቶም ጸብጻባት፣ እቲ መጠን ካብቲ ንቡር ብ15 ዲግሪ ከም ዝዛየደ ኣረዲኦም። በቲ ተርእዮ ዞባ ካታሎንያን ከባቢኣን ሕልፊ ካልእ ክፋላት ስጳኛ ተሃስዩ ከም ዘሎን ሓደጋታት ባርዕ ከየስዕብን ስግኣት ኣሎ። ኣብ ስጳኛ ብሓፈሻ፣ ኣብ ዞባ ካታሎንያ ድማ ብፍላይ ክሊማዊ ዋዒ ዘስዓቦ ተደጋጋሚ ሓደጋታት ባርዕ መሮር ክኽሰት ምጽንሑ ይፍለጥ። ስጳኛ ጥራይ ዘይኮነስ፣ ሰፊሕ ክፋል ኤውሮጳ እውን ብሳዕቤናት ክሊማዊ ምዝባል ይጥቃዕ ከም ዘሎ ጸብጻባት ይሕብሩ። ዝኸበርኩም ተዓዘብቲ፣ ዜናታት ቅድሚ ምዝዛምና ኣርእስታት ዜና ክደግመልኩም። ፖሊስ ትራፊክ ዞባ ደቡብ መራሕቲ ተሽከርከርትን ወነንቲ ጋራጃትን ሓላፍነታውያን ክኾኑ የተሓሳስብ። ኣብ ንኡስ ዞባ እምኒ ሓይሊ ብቕዓት ትምህርቲ ንምምሕያሽ ብቴክኖሎጂ ሓበሬታ ዝተደገፈ ኣገልግሎት ይወሃብ ኣሎ። ኣብ ንኡስ ዞባ ዓዲ ቀይሕ እናወሰኸ ዝመጸ መልከፍቲ ሕማም ዓሶ ንምክልኻል ጎስጓስ ይካየድ ኣሎ። ኣብ ሱዳን ተወሳኺ 72 ሰዓታት ዝጸንዕ ምቁራጽ ተኹሲ ክግበር ኣብ ስምምዕ ተበጺሑ። ኣብ ቡርኪና ፋሶ መዓስከር ሰራዊት ብዝተኻየደ መጥቃዕቲ 33 ወታደራት ተቐቲሎም። ሩስያን ቱርኪን ቁጠባውን ንግዳውን ምትሕብባረን ንምዕዛዝ ክሰርሓ ተረዳዲአን። ባርክ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት።